ጀነራል ኣበበ ዘቕረባ ብሄራዊ ረብሓታት ትምልከት ጉዳይ እያ። ንእሽተይ ርእይቶ ክህብ ደልየ። ጀነራል ብሰኸፈት ድዩ ዋላስ ብመንፈስ፣ ከምቲ ንሱ ዝበለና ናይ ህወሓት ደጋፊ ወይ ከዓ ህወሓት ስለ ዝኾነ ኣይስማዕልን። ካብ ሰኸፈት ክኾን ይኽእል ወይ ድማ ከምቲ ባዕሉ ጀነራል ኣበበ ዝበሎ፣ ናይ ህወሓት መንፈስ ስለ ዘለዎ ክኸውን ይኽእል። ንኹሉ ብሄራዊ ረብሓታት ትግራይ ኣብ ትሕቲ ፌደራላዊ ስርዓት ዲፋይን ክግበር ከም ዘለዎ መሲሉ እዩ ቀሪቡ። ግን ድማ ብሄራዊ ረብሓታት ትግራይ ግድን ኣይኮነን ኣብ ትሕቲ እቲ ፌደራላዊ ስርዓት ጥራይ ርኢና ክነነጽሮም። ብተፈጥሮኣዊ ባህሪኡ፣ ካብ ሂስቶሪካል ኮንቴክስት እውን ተላዒልና ብሄራዊ ረብሓታት ትግራይ ኢንዲፐንደንትሊ ባዕሎም ክኢሎም ጠጠው ዝበሉ ዴፊኒሽንስ ክህልውዎ ክእሉ እዮም። ሕዚ ንኣብነት ሓደ ብሄር እቲ ዝዓበየ ኦብጀክቲቭ ፕሪዘርቬሽን ኦፍ ዘ ኔሽን እዩ፣ ወይ ድማ ንባዕሉ ምቕጻል እዩ። ንባዕሉ ከቐጽል ተኾይኑ ድማ ናይ ሴኪሪቲ ብሄራዊ ረብሓ ኣለዎ፣ ናይ ቁጠባ ብሄራዊ ረብሓ ኣለዎ፣ ናይ ባህሊ ብሄራዊ ረብሓ ኣለዎ፣ ናይ ፖለቲካ ብሄራዊ ረብሓ ኣለዎ። ግድን ኣይኮነን ምስቲ ፌደራላዊ ስርዓት ድዩ ማእኸላይ መንግስቲ ዝበሃል ኣላይን ክገብር። ሓደ ሓደ ግዜ ኣላይን ክገብር ይኽእል፣ ሓደ ሓደ ግዜ ግን ተጓናጺ እውን ክኸውን ይኽእል። ኣብ ናትና ኮንቴክስት፣ ኣብ ናይ ትግራይ ኮንቴክስት እንተመጺና፣ ንኣብነት ናይ ሴኪሪቲ ወይ ድማ ናይ ጸጥታ ጉዳይ ንውሰድ። ንሕና ንባዕልና ከም ብሄር ካብ ደጋዊ ይኹን ካብ ውሽጣዊ ስግኣት ንባዕልና ክንሕሉ ንደሊ። ንኣብነት፣ ናይ ቀረባ ግዜ ዝበጽሓና ጽንተታዊ ኹናት ኣሎ። ንዕኡ ክንከላኸል ንባዕልና ከም ብሄር ክንቕጽል ንደሊ። ኢትዮጵያ ግን ብኣንጻሩ ንዓና ክተጥፍእ መጽያ። ስለዚስ እዞም ክልተ ብተፈጥሮኦም ተቓረንቲ ዝኾኑ ረብሓታት ኸመይ ገይሮም እዮም ኣላይን ክገብሩ ንጽበዮም ዘለና? ኻልኣይ፣ ዋላ ናብቲ ባህላዊ ረብሓታት ትግራይ ተመጺናሲ፣ ኣብ ውሽጢ ናይ ኢትዮጵያ ባህላዊ ናይ ቋንቋ ናይ ባህሊ ኢንተረስትታት፣ ናይ ትግራይ ናይ ባህሊ ናይ ቋንቋ ኢንተረስትታት ኢንሲግኒፊካንት እዮም። ኣብ ሚድያ ተርኢና፣ ንሕና ቋንቋና ባህልና ፕሮሞት ክንገብር ክነስፍሕ ክዓቢ ንደልዮ። ኢትዮጵያ ከዓ ካልእ ኢንተረስት ኣለዋ። ኢንሲግኒፊካንት እዩ ትግርኛን ናይ ትግራይ ባህልን ኣብ ትሕቲ ናይ ኢትዮጵያ ኢንተረስትታት። ንኣብነት ኣብ ብሄራዊ ቴሌቪዥንስ ቋንቋታት ኣብ ዝበሃል ዝኾነ ቦታ ኢና ንሽኳዕ። ኣብ ስርዓተ ትምህርቲ ኢንሲግኒፊካንት ኢና። ስለዚ ከምዚ ዓይነት ዋላ ኣብቲ ቁጠባ እውን ዝተወሰነ መልክዑ ዶክተር ገብረኣብ ይገልጾ ነይሩ። ኢንሲግኒፊካንት ኢና፣ ኣይንረኣይን። ኮንትራዲክት ይገብሩ እዮም ባህግታትና፣ ረብሓታትና ኮንትራዲክት ይገብሩ እዮም። ስለዚ እቲ ዝዓበየ፣ እቶም ፐርማነንት ዝኾኑ ናትና ረብሓታት ሲ ግድን ኣይኮኑን ኣብቲ ትሕቲ ፌደራላዊ ስርዓት፣ ኣብ ትሕቲ እቲ ናይ ማእኸላይ መንግስቲ ወይ ድማ ናይ ኢትዮጵያ ኢንተረስትታት ሲ ምስኡ ኣላይን ክገብር ኣይንጸበዮም። ኣብ ካልእ ዓለም እውን ከምኡ ኣይኮነን። ንኣብነትስ፣ ኣብ ፈረንሳይ ተኸይድና ናይ ኩቤክ ኔሽን ኢንተረስት ኣሎ። ኣላይን ኣይገብርን ምስቲ ማእኸላይ መንግስቲ። ናይ ካታላን ናይ ባህሊ፣ ናይ ቋንቋ፣ ናይ ቁጠባ ኣፈላላየት ኣለዎ ምስቲ ማእኸላይ መንግስቲ። ሶ ግድን ከምቲ ምስ ማእኸላይ መንግስቲ ወይ ድማ ምስቲ ፌደራላዊ ስርዓት ኢንተረስትታትና ኣላይን ክንገብሮም ከም ዘለና መሲሉ ዝቐረበ ነገር ብዙሕ ስለ ዘይተዋሓጠለ እዩ። ቴንክ ዩ። መጀመርያ ካብቲ መድረኽ ኮሜንት ክጅምር ማለት እዩ። ብዙሕ ግዜ ብዙሓት መድረኻት ኣብ ኣገዳሲ ዛዕባታት ይዘጋጀዩ እዮም። እዚ እውን ካብቶም ዝተዘጋጀዩ መድረኻት ሓደ እዩ። እቲ መድረኽ እዚ እውን ኣብቲ መድረኽ ግን እንታይ ኣቀራርባ እንታይ ተዝህልዩ ይመስለኒ ከም ከማይ እዚ ፐርሰናል እውን ክኾን ይኽእል እዩ። ግን እቲ ኣብ ምቕራብ ወይ ከዓ ኣብ መወዳእታ ከባቢ ካብ ኣፒሊንግ ወይ ከዓ ቤጊንግ ክኾን ኮንቪንሲንግ ተዝኸውን። ንኣብነት ብዙሕ ግዜ ከምዚ ንግበር፣ ከምዚ ንግበር ነብዝሕ ኢና ከም ኩለና ኣብ መድረኻት ክዘጋጅ ከሎ መቕረብቲ ብፍላይ ንምንታይ ከምኡ ክንገብር ከም ዘለና ስለ ዝፍለጥና ከምኡ ክንገብር ስለ ዘለና እዩ እቲ መድረኻት እውን ዘጋጀ ዘሎ። ግን ከምዚ ከምዚ ተንገብር በዚ ምኽንያት ተልና ሞር ኦፍ እንትን እናኾነ ምኽንያታውና ዝተፀንዐ ተሓሳስባና ኣካየዳ ክንለምድ ምእንቲ ማለት እዩ። እዚ ናይ ግለይ ወይ ከዓ ናይ ውልቀይ ኮመንት ክኾን ይኽእል እዩ፣ ወይ ከዓ ዝተረኣየኒ ክኾን ይኽእል እዩ። ደን ናብቲ ፕረዘንቴሽን ክኸድ ተለኹ ኣብ ክልቲኡ ፕረዘንቴሽን ኣድሂበ እየ ርእይቶ ክህብ ማለት እዩ። ብመጀመርያ እቲ ብሄራዊ ረብሓ ክበሃል ተሎ እንታይ እዩ ብሄራዊ ረብሓ ዝብል፣ መጀመርያ ይቅርታ እምበር ኣነ ካብ ዩኒቨርሲቲ መቐለ እየ መፅየ። ኮሌጅ ሕግን ስነ መንግስትን ናይ ኢንተርናሽናል ሪሌሽን ኤንድ ዲፕሎማሲ ተምሃራይ እየ። ዘን ብሄራዊ ረብሓ ማለት ድልየትን ባህግታትን ሓደ ማሕበረሰብ ኣብ ሓፂር ግዜ፣ ኣብ ነዊሕ ግዜና ኣብ ማእኸላይ ግዜ ዝፍፀም፣ ከምቲ ጀነራል ኣበበ ተክለ ሃይማኖት ዝበልዎ ማለት እዩ። ስለዚ ኣብ ናይ ትግራይ ብሄራዊ ረብሓ ርድኢትና እንታይ ይመስል ዝብል ኣብቲ ርድኢት ኣድሂብና ተንሰርሕ። ቢካውዝ ብሄራዊ ረብሓ ክበሃል ተሎ ኳይት ብሮድ ኢሹ እዩ። ደን ኣትሊስት እኳ እቲ ብሄራዊ ረብሓ ዲፋይን ኣብ ምግባር ኮንሰንሰስ ክነምፀአሉና እቲ ዘለና ፀገም ክንፈሊ ርድኢት ኣቐዲምና ክንሰርሕ ኣለና ይብል። ንኣብነት ናይ ተጋሩ ናይ ብሄራዊ ረብሓ ርድኢት ሓደ ኣይኮነን። እቲ ናይ ርድኢት ግድፈትና ዝጅምር ኢለ እየ ዝሓስብ። ካብ ኢትዮጵያ ነመሓድረሉ ዝነበርና ግዜ ኦር ካብ ክልተ ዲኬድስ ንላዕሊ ዝመራሕካዮ ዓዲ ናይ ብሄራዊ ህልውናኻ ተየረጋገፅካ ተወሪድካ ናይ ብሄራዊ ረብሓ ወይ ከዓ ናይ ብሄራዊ ረብሓ ርድኢት ጎዲልካ ኣሎ ወይ ከዓ ኣይፈለጥካዮን ማለት እዩ ኢለ ስለ ዝኣምን። ዘን ናይ ተጋሩ ናይ ብሄራዊ ረብሓ ርድኢት ግድፈት ካብ ናይ ኢህኣደግ ግዜ እዩ ዝጅምር። ሕዚ እቲ ፀገም ብዙሕ ስለ ዝኾነ እዩ ሕዚ ዝተፈጠረ ዝመስለና ኣሎ እምበር፣ ብስሩ ኸ ብሄራዊ ረብሓ እንታይ እዩ ተልና፣ እቲ ባህግና ድሌትና ረብሓ ናይ ሓደ ማሕበረሰብ ወይ ከዓ ኣስፓይሬሽንስ እውን ይሓውስ እዩ። ኣብ ነዊሕ፣ ኣብ ማእኸላይ፣ ኣብ ሓፂር ግዜ እንታይ ኢና ክንፍፅም ዝብል ንፈልጦ ዲና እዩ። ንኣብነት ናይ እቶም ዋና ናይ ብሄራዊ ረብሓ መግለፂ ዝበሃሉ እዞም ኮር ኢንተረስትስ ናይ ህልውና ጉዳይ፣ ናይ ግዝኣታዊ ሓድነት ጉዳይ፣ ከም ህዝቢ መንነትካ ዓቂብካ ናይ ምኻድ ጉዳይ እቶም ዋና እዮም። ስለዚ ኣብዚኦም እኳ ኣትሊስት ኣሳኺዕና ዶ ተይልና ኣየሳኻዕናን። ምኽንያቱ በቲ ርድኢት ስለ ዘይጀመርና ወይ ከዓ ነቲ ብሄራዊ ረብሓና ዝጠልብ ሓድነት ዝተመልኦ ኣካይዳ ስለ ዘይብልና እዩ። ዘን ኣብ ፖለቲካዊ ኣፈላላይ ዋላ ተሃልዩ ኣብ ብሄራዊ ረብሓ ኣፈላላይ ክህለ ይኽእልን። ምኽንያቱ ዝፍፀመሉ መንገዲ ክትከራኸር፣ ዝተፈላለየ መንገድና ኣወዳድባ ክትኽተል ትኽእል ኢኻ ማለት። ዘን እቲ ናይ ብሄራዊ ረብሓ ርድኢት እንታይ እዩ፣ እንታይ ከይጎድለና ከመይ ንእርሞ ኣብ ዝብል ፎከስ ተዝገብር እቲ ናይ ሎማዓንቲ መድረኽ። ቢካውዝ ብሄራዊ ረብሓ ብጠቕላላ ኣዋጊዕኻ ኣብ ሓደ መዓልቲ ወይ ሓደ ሴሽን ክውዳእ ዝኽእል ስለ ዘይኮነ፣ ዘን በዚ መሰረት ናብቲ መፍትሕታት ኢለ ዝሓሰቦ ክኣቱ። ምኽንያቱ እቲ ፀገም ንፈልጦ ኢና ኩለና፣ ብዙሕ እውን ተገሊፁ እዩ። ኣብ ናይ ብሄራዊ ረብሓ ትግራይ ስፐሲፊክሊ መሰረት ገይረ እንታይ መፍትሕታት ተዝውሰድ ይሐሽ ኢለ ናይ ባዕለይ ውልቃዊ ርእይቶ ወይ ከዓ ምስቲ ዘለኒ ፕሮፌሽን ወይ ከዓ ባክግራውንድ እውን ሓደ እቲ ንብሄራዊ ረብሓና ምስኻዕ ዕንቅፋት ዝኾነና እንታይ እዩ ተልና ብዙሓት ፋክተርስ ክህሉ ይኽእሉ እዮም። ካብኣቶም ኢለ ኣነ ዝሓስክዎም ወይ ከዓ ዝመስለኒ እቲ ሓደ ብልሽት ፖለቲካዊ መሪሕነት ወይ ከዓ እዚ ፖለቲካዊ መሪሕነት ብልሽት ክበሃል ተሎ እቲ ናይ ሕዚ ዘጋጠመ ናይ ፖለቲካዊ ናይ ስልጣን ፃምእ ዝወለዶ ምፍሕፋሕ ጥራሕ ኣይኮነን። እቲ ናይ ፖለቲካዊ ስርዓትና እውን ፖለቲካዊ ንርድአሉ መንገዲ ባይዘ ዓንቶ ብዛዕባ ስርዓታዊ ለውጢ ይውጋዕ ነይሩ። ኣነ ግን ስርዓታዊ ለውጢ ጥራሕ ዘይኮነ ናይ ኣተሓሳስባ ለውጢ እውን ወይ ከዓ ማሕበረሰባዊ ርድኢት፣ ናይ ርድኢት ለውጢ እውን የድልየና ይመስለኒ እምበር እቲ ስርዓት ተቐይሩስ ንሕና ተቐይርና ንዕኡ ነቲ ዓለም ዝኸደሎ ኣካይዳና ኩነታት ተግባራዊ ዝገበረ ኣካይዳ ንኸድና ዝብል ኣብ ሕቶ ምልክት እየ ዘእትዮ። ዘን ስርዓታዊ ለውጢ ጥራሕ ኣይኮነን እቲ መፍትሒ፣ ማሕበረሰባዊ ለውጥና ናይ ኣተሓሳስባ ለውጢ። ቢኮዝ እቲ ዘመናውና ስልጡን ዓለም ዝሓስበሉ መንገዲ ንሕና ሕዚ ንሓስበሉ ኣለና ኢለ ይኣምን እዩ። ላግ ጌርና ኢና ቢሃይንድ በተሓሳስባና ብርድኢት። ስለዚ ንብሄራዊ ረብሓ እንህቦ ርድኢት ምስሊ ስፔስ ስርዓት እውን ክቕየር እዩ ዘለዎ እምበር ናይ ስርዓታዊ ለውጢ እውን እቲ ሓደ ዋና እዩ። ዘን እቲ ብልሽት ፖለቲካዊ መሪሕነት ኢለ ዝሓስቦ ኣነ ሓደ ካብቶም መግለፅታቱ እቲ ኣንታይ ኢንተሌክቹዋል ዓይነት ወይ ከዓ ምኽንያታውና ዝተፀንዐ ኣተሓሳስባ ዘይጠልብ ኣካይዳ እዩ። እዚ ኖት ኦንሊ ገዛኢ ውድብ ጥራሕ ኣይኮነ፣ ኣብ ፖለቲካ ውድባት እውን ክኾን ይኽእል እዩ። ዋትኤቨር ኣብቲ ህዝቢ ዘሎ ናይ ፖለቲካ ባህሊ እውን ክኾን ይኽእል እዩ። ስለዚ እቲ ፕሮፌሽናሊዝም ኤንድ ኣንታይ ኢንተሌክቹዋል ኤንድ ኣንታይ ፕሮፌሽናሊዝም ኣካይዳ እዩ። ንኣብነት እንታይ ማለት እዩ እዚ ጸረ ምሁርነት ወይ ከዓ ጸረ ምኽንያታውነት ክንብል ተለና ዝተምሃረ ሰብ ኣብ ስልጣን ዘይምስታፍ ጥራሕ ኣይኮነን። ቱ ብምኽንያትና ብዝሐሸ ኣተሓሳስባ ዝመፀ ውፅኢት መፅናዕቲ ዝኾነ ብሉፅ ኣተሓሳስባ ወሲድካ ኣብ መንግስትነትካና ኣብ ዝተፈላለዩ ስራሕትኻ ተግባራዊ ዘይምግባር እውን እቲ ሓደ ኣንታይ ኢንተሌክቹዋል እዩ። ስለዚ ኣብ መሪሕነት ወይ ከዓ ፖለቲካዊ ስርዓት ትግራይ ናይ ምኽንያታውነትና ፕሮፌሽናሊዝም ዝተኸተለ ኣይኮነን። ዘን ፕሮፌሽናሊዝም ኤንድ ኢንተሌክቹዋል ዝተኸተለ ወይ ከዓ ብመፅናዕትና ብዝሐሸ ኣተሓሳስባ ዝበልፀጉ ሓሳባት ዘካትት ዓይነት ናይ መንግስታዊ ኣካይዳ ወይ ከዓ ፖለቲካዊ ስርዓትና ኦርደር ተሊና እቲ ናይ ናሽናል ኢንትረስት ጉዳይ ክመሓየሽ ይኽእል እዩ፣ ወይ ከዓ እቲ ናይ ብሄራዊ ረብሓና ነሳኽዐሉ መንገዲ ክመሓየሽ ይኽእል እዩ። ንኣብነት ኣብ ናይ መንግስቲ ሕዚ ኣብቲ ውድቀት መሪሕነት ክንብሎ ተለና ኣብቲ ሕዚ ዘለናዮ ኩነታት እውን መንግስቲ ብመልክዕ ግዜያዊ መንግስቲ ይኹን ብመልክዕ ውድብ ገዛእ ውድብ ዝነበረ ወይ ከ ዘሎ ካብ ንብሄራዊ ረብሓ መሰረታዊ ባይታታት ምምችቻው ተሪፉ ናይ ምትዕንቓፍ ሮል እውን ኣሎ። ንኣብነት ሓዱሽ ሓሳብ፣ ሓደሽቲ ኣተሓሳስባታትና ሓደሽቲ ድሌታት ኢንተርቴን ከይግበሩ ብትምውሎም ኣክቲቪስታትካ ጌርካ ሰባት ምሽምቓቕ፣ እዚ ሓደ እቲ ኮንስትሬን ካብ ዝገብር ወይ ከዓ እቲ ብሄራዊ ረብሓና ተመያይጥና ዲፋይን ከይንገብር። ኦፍ ኮርስ ዲፋይን ምግባር ርድኢት ስለ ዝመፅእ እቲ ርድኢት ዝንፀባረቐሉ መድረኻት ተድላይ እዩ ዝበልክዎ እውን ንዚ እዩ። ዘን ሓደሽቲ ሓሳባት፣ ሓደሽቲ ናይ ትግራይ ብሄራዊ ረብሓ ይኹን ካልኦት ነገራት ብለውጢ ጎደና ክጓዓዝ ዝገብሩ ነገራት ወይ ከዓ ሓሳባት ኣይንቕበል። እዙይ ከም ፖለቲካዊ ስርዓት ጥራሕ እውን ዘይክኾን ይኽእል እዩ። ዘን ሓደሽቲ ሓሳባት ትመፁ ተለዉ ብኣክቲቪስታትካ ገይርካ ምሽምቓቕ፣ ካብቲ ናይቲ ሓሳብ ኳሊቲ ኦፍ ቶት ፎከስ ገይርካ ርእይቶ ምሃብ፣ ነቲ ሰብ እዚ እኮ ከምዚ እዩ፣ እዚ ከምዚ እዩ፣ እዚ ከምዚ ንማለት ደልዩ እዩ፣ ኸለ ይመዊልዎ ዋትሶኤቨር ዓይነታት ኣካይዳ ምስቲ ናይ ፖለቲካዊ መሪሕነት ውድቀት ወይ ከዓ ብልሽት ፖለቲካዊ መሪሕነት ክካተት ይኽእል እዩ። ዓንቶ እውን እቲ እሺ ወዲአ እየ። ዓንቶ ህስታይ እቲ ናይ ማልቲፕል ፓወር ሶርስስ እውን ከም ሓደ ፀገም ተልዒሉ እዩ። እዚ እቲ ናይ ብሄራዊ ረብሓ ሓደ ዕንቅፋት እዩ። ንኣብነት ዘይሕጋዊ ዕደና መኣድንና ዘይሕጋውያን ሰባት ዝውውር እቲ ናይ ማልቲፕል ፓወር ሶርስስ ካብ ዘጠናኽሮ ሓደ ስለ ዝኾነ እዚ እውን ከቋርፀካ እየ፣ ሕፅር ኣብላ። ኣዎ፣ ወዲአ ኣለኹ። እሱ እውን ክበል ኣለዎ። ቴንክ ዩ ሶ ማች። ለይ ግርማዊት እበሃል፣ ካብ ኣክሱማዊት ኮንጎረስ። ብመጀመርያ እዚ ዝተዳለዉ ሰባት ክብሪ ይሃበለይ ይብል። ንሰማዕ ኣይንሰማዕ ናብ ውሽጥና ክንትፍስ ንእሽተይ ክብል ማለት እዩ። እታ ኣብ መጀመርያ ዝተለዓለት እየ ኣነ፣ ዶክተር ጽንዓት ለቕረባ ማለት እዩ። ኣብ ትግራይ ከም ዝመስለኒ ጠበቓን ዳኛን እዮም ዝገዝእዋ ኣለዉ ትግራይ ማለት እዩ። ምሕደራ ትግራይ ልብል ምግናንም ኣይኮነይ። ብኣቶም እያ ትመሓደርላ፣ ጓል ኣንስተይቲ ትነብዕላ፣ ናይ ስድራ ስውእ፣ ናይ ስውኣት ገዛ ብውርሲ እንዳበሉ እናታለሉ ውልድን ወላድን እናባልዑ እናባኣሱ ዝውዕሉ ዘለዉ ጠበቓን ዳኛን እዮም። እዚ ሃመይ ትርእይዎ? ሓደ ማለት እዩ። ብኻልኣይ ደረጃ ብስሩ ኸ ፍትሒ ኸ ኣሎ ድዩ? ንምንታይ ኸ እዩ እቲ ግዜያዊ ምምሕዳር ቆላሕ ኢሉ ለይሪኦም? እንደገና ኣብ ፊታብሄር ሕጊ እስካዕ ሕጋዊ መንግስቲ ወይ ደሞ ሕጋዊ መረፃ እስካዕ ልግበር እቲ መሬት ላበ እዩ ከይኸድ? እዚ ኩሉ ጉሕለትን ውራንስ ኣብዚ ገደብ ለይገብረሉ እቲ ግዜያዊ ምምሕዳር ድዩ ዋላ እቲ እንትን ማለት እዩ? እና እዚ ንብዓት እዚ እስካዕ መኣዝ እዩ? ኣብ ባዕለይ ዝበፅሐንም ኣሎ። ኣነ ብዙሕ መከራን ስቃይን ልረአኹሉ ስለ ዝኾነ እዚ ባዕለይ ልምስክሮ ነገር እዩ። ካሊእ ቀሪኡ ጠበቓ እንተቆምካስ ልቲ ሓደ ጠበቓ ኣነ ስለ ልስዕር ብሓደ ክንካፈሎ ኢና እሞ እስኻ ጠጠው ኣብል እስካዕ ልብሉ ማለት እዩ። ዓይኒ ብዓይኒ ሓደ ዳኛ ትርእዮ ተለኻስ ብይን ክብይን ተሎ ኣብ ቦትኡ ኮይኑ እዩ ክብይን ልፈልጥ ኣነ ማለት እዩ። ብታ ለላትኒ እውቀት ግን ኣብ ሰለስተ ቦታ ኮምፒውተሩ ሒዙ እዩ ልዘውር ልብይን፣ ልሓንቲ ብይን ክብይን ማለት እዩ። በዛ ላይ ልሓደ ወገን ላናሸውካ ኢላ ተፃረፍኻይ። እዚ ነገር እዚ ሲ መኣዝ እዩ ለብቅዕ? ካልኣይ ኩሉ ግዜ እዚ ንግበር፣ እዚ ንግበር፣ እዚ ንግበር ንብል፣ ግን መዓዝ እዩ ልግበር? ኩሉ ግዜ ይቐርብ ኣሎ፣ ኩሉ ግዜ ሽግር ይውረ ኣሎ፣ ግን ምንም ተግባር ክግበረሉ የብሉ። ከምዚ ሓወይ ልገለጾ ሕዚ ኩሉ ግዜ ንግበር እምበር ክንገብር ርኢና ኣይንፈልጥን። እዚኣ ሓንቲ። ካልኣይቲ ኣብ እዛ ጆቤ ለቕረባ ማለት እዩ፣ ስለ DDR ማለት እዩ። DDR እንታይ ይበሃል ነይሩ? ዋላ እውን ካብ መሰልጠኛ ዝተመለሰ ተጋዳላይ ማለት እዩ። እቲ መስፈርቲ ካብ መሰልጠኛ ሰልጢኑ እውን ተመለሰ ኣብ DDR ክካተት እዩ ይበሃል ነይሩ። ግን ኣብ ትግራይ ኣነ ከም ዝርእዮ ኣብ ሞትን ኣብ ጥፍኣትን እዩ ንዕሩዱና ሓግዙና ዝበሃል እምበር ኣብታ ምጥቕቓም ግን ሌላይ ጉለላ እዩ ዝወፅእ። ሌላይ ጉለላ እዩ ዝወፅእ። መዓት ተጋደልቲ ወሊደን ሰንኪለን በየገጠሩ ዝተደብረያ ተጋደልቲ ኣለዋ። እዚ ፅንዓት እዚ ዝበፅሐን ነገር የለ። ኣብ DDR ኣይተኻተታይ። ልምንታይ ኢና ኣብ ጥፍኣት ጥራሕ እንሓብር? ኣብቲ ጥቕማ ጥቕሚ ኸ ትግራዋይ ዶ ይኾነ እዩ? ዓዲ ድሒኑ እዩ ብዓቕሙ። ተዋጊኡ እዩ፣ ቆሲሎም ኣብ ዓዲ ከፍልዎ ዝፈልጥ እየ ኣነ ማለት እዩ። እዚ ንምንታይ እዩ ኣፍናን ተግባርናን ሓደ ለይንገብሮ? ኣፍ ካልእ ተግባር ካልእ ላኾነ እዩ ዓዲ ትበታተንላ። እቲ ሕጋዊ ዝውውር ልብል እውን ካብዚ ዝወለዶ እዩ። ተስፋ ቆሪፁ ፈቆዶ ስደት እዩ፣ ፈቆዶ ፀገም እዩ ዝኸድ ዘሎ፣ ፍትሒ ኣብ ምስዓን እዩ። እንደገና ዓንተወይ ብርግፅ ኢሉ እዩ ጆቤ ማለት እዩ። እቲ ግዜያዊ ምምሕዳር እውን ከም ዝገበሩን ከም ዝገበሩን እንታይ ኮይኑ ብለለዎ ዓቕሚ ለየመሓድር። ዓሰገስግስ ትማሊ ገዛናን ገዛ ማትናን እናጠቆመ ላቃፅል ነበረ፣ ሕገወጢ ባንዳ ሒዙ ካብ ክጓዓዝ፣ ስንዳይን ክርዳድን ፈልዩ ለይኸታ እዩ ኮይኑ። ሕዚ እውን እኮ እሶም እዮም ረግፁና ለለዉ። ንሓፍር ኣለና ንሕና፣ ስድራ ስዋኣት ተጋደልቲ ንሓፍር ኣለና። ብኣቶም ንሸማቐቕ ኣለና። መበሊ ሳልሳይ፣ ተቐናቓኒ ውድባት፣ ተነሓናሕቲ ውድባት መን ኣሕሊፍወን? መን እዩ ቦታ ሂብወን? እንታይ እዮም ክገብሩ? ኣየናይ ባጀት ሃልይዎም? ኣየናይ ሓላፍነት ሃልይዎም እዮም ንሶም ክከላኸሉ ዝኽእሉ? ገዛእ ፓርቲ ለይተኸላኸለ ተቐናቓኒ ውድብ ኣየናይ ዓቕሚ እዩ ሃልይዎ? መን ኸ እዩ ኣሕሊፍዎ? ብርግፅ እቲ ስሙ ኣልዒልኩም ሓግዙ ማለትኩም ምስጋና ይግበአኩም። ብዝኾነ ግን፣ ብዙሕ፣ ከም ጓል ኣንስተይቲ ክሳተፍ ኢለ እምበር ብዙሕ ዘረባ ይኽእል። የቐንየለይ። ካብቶም ባንዳታት ልበሃል ነብርኩ ኣነ እየ ሓደ። በቲ ኣምኖተይ ባንዳ ሓሳብ እዩ ነይርኒ። ሓሳብ ነይርኒ። ነቲ ንኣመንኩሉ ሓሳብ ሒዘ እውን ይቃለስ ነይረ። ስለዚ እዚ ለውጢ እዚ ብሓቂ፣ ንጀነራል ጻድቃን፣ ግዜያዊ ምምሕዳር ኤንድ ካልኦት እዚ ለውጢ እዚ ክመጽእ ዝገበርኩም እሞ ንሕና ካብ ኣዲስ ኣበባ መጺእና ትማሊ ንፈርሓ ነበርና ዓድና ከይናእትዋ ኣብ መድረኽ ተገኒና ሓሳብ ክንገልጽ ብምኽኣልና ብሓቂ ዝተሰምዐኒ ታሕጓስ ዓብዪ እዩ። ትግራይ እውን ተስፋ ኣለዋ ኢለ ኣሚነ እየ። ኸዚ ትግራይ እውን ተስፋ ኣለዋ። እዚ ግን እዚ መድረኽ እዚ ኦር እዚ ጀነራል ጆቤ ይኹን፣ ዶክተር ሙላቱ ተቕርቦ፣ ዶክተር ሙለታ ተቕርቦ ነበርኩም ሓሳብ ዶክተር ገብረኣብ እውን ቀደም ተልኾን ነይሩ ኢለ ተመኒ። ቀደም ተልኾን ኸ ነይሩ። ንኣብነት 84 ተልኾን ነይሩ። ኦር 90 ገለ ተልኾን ነይሩ ኸ ልብል ንእሽቱን ኣቢልኒ በቃ። እና I'm very happy ብሓቂ ታሕጓሰይ እዚ ለውጢ እዚ ክቕጽል ይደሊ እየ። እና ጊደና መድሕን ይበሃል። ካብ ኢሃፓ እየ መጽየ። I think፣ ጀነራል ጆቤ ኣሎ እዚ፣ ጀነራል ጻድቃን እውን ኣሎ። ምስ ኢሃፓ ብኸመይ ተፋሊኹም ትፈልጥዎ ኢኹም። So any idea ይምጻእ ኣብ ትግራይ፣ any ሓሳብ ይምጻእ፣ ሓሳብ ኣይንፈርሕን ኢልኩም any political thinking ድሌቱ ዋላ highly polarized ይኹን ይምጻእ ኢልኩም እዚ መድረኽ እዚ ብምባልኩም ብሓቂ ከመስግን ይደሊ። ኣብቲ ፕረዘንቴሽን ብዙሕ ኣፕሪሺየት ክገብር ይደሊ ዶክተር ሙለታ ይኹን ጀነራል ኣበበ ተክለሃይማኖት። ግን ምናልባት ኣብቲ መጽናዕቲ ዶክተር ዝገበሮ መጽናዕትስ፣ ምናልባት TPLF ካብ ውልደታ ጀሚሩ፣ ካብ ውልደታ ጀሚሩ እንታይ ትመስል ነይራ ልብል ነገር እውን ተለሓውስ። ዜን ኣብ ስልጣን ምስ ደየው 83 መንግስቲ ኢትዮጵያ ኦር ዓዲ ምስ ተቆጻጸሩ ብድሕሪኡ ከ ነበሮም ባህሪ እንታይ ይመስል? ዜን ሕገ መንግስቲ ምስ ተጻሓፈ 1987 ብኢትዮጵያ ኦር ብግእዝ እንታይ ይመስል ነይሩ? እስካብታ 2010 ዝመጸ ለውጢ ማለት እዩ። ሶ እዚታት ተለሓውስ ደስ ይብለኒ። ኣነ ለለኒ ርእይቶ እንታይ እዩ? እቲ ስትራቴጂክ ሊደርሺፕ ፌይለር ተባሃለ፣ ዋላ ኣብቲ ሕገ መንግስቲ ምጽሓፉ እውን ኣማታይ ኣይነበረን። ለኣይ ልተጋሩ፣ ንህዝቢ ትግራይ ብልጠቅም መልክዕ ኣይኮነን ተፃሒፉ እቲ ሕገ መንግስቲ። ንምንታይ? 83 ናብ ስልጣን ክትመፁ ከለኹም 64,000 ተይኮነ 100,000 መላምል ትግራይ ኢኹም ከፊልኩም። 100,000 እዩ። 120,000 ኣካል ጉዳት ኣለውና። እቲ ኢንቫይሮንመንታል ዲግራዴሽን ብዙሕ ግዜ ይለዓልን። ትግራይ ባዲማ እያ ብቲ ኲናት ናይ 17 ዓመት። እስኹም እውን ግዜኹም ተጋደልትና ክብሪ ኣለኒ፣ ግን እስኹም እውን መንእሰይነትኩም ኣብ ምንታይ ኣሕሊፍኩሞ ትፈልጦ ኢኹም። ስለዚ እዚ ገይርና ግን ህዝቢ ትግራይ ታይ ተረቢሑ? እዚ ኩላ መስዋእትነት ከፊልና ህዝቢ ትግራይ ታይ ኣግንዩ ልብል ነገር ክምለስ ኣለዎ። እቲ ሕገ መንግስቲ ኣብ ቋንቋን እቲ ኤትኒክ ፌደራሊዝም ንብሎ እዩ፣ ዘውጊያዊ ይብልዎ ብኣምሓርኛ። ሶ እዚ ሕገ መንግስቲ እዚ እውነት ንህዝቢ ትግራይ ጠቒምዎ ዶ? ብናየ እምነት ኖ። ቢኮዝ ብጣዕሚ ቅድሚ 83 14 ክልላት ነይረን፣ ክፍለ ሃገር። ትግራይ ሓንቲ እያ ነይራ፣ ማዕሮ እያ ነይራ። ድሕሪ 87 ግን ክልተ ዓበይቲ በቃ ኣንተቸብል ዝኾኑ፣ ኢንቪሲብል ዝኾኑ ክልላት ፈጢርኩም፣ ኦሮሚያ ኤንድ ኣምሓራ። ኦሮሚያ 33 እስካብ 35 ሚልዮን ልግመት ህዝቢ። ወለጋ ነበረ ኦሮሞ ምስ ባሌ ነበረ ኦሮሞ ይፋለጥ እዩ ነይሩ። ኣፋሊጥኩሞ ዓብዪ ክልል ፈጢርኩም፣ ብጣዕሚ ኢንቪሲብል ዝኾነ ፖለቲካሊ ስትሮንግ ዝኾነ ሓይሊ ፈጢርኩም። ኣምሓራ እውን ከምኡ ካብ 22 እስካብ 25 ሚልዮን ይበሃል። ኣይ ተቐሽቡ ይብሉ ኣለዉ፣ ኣይ ዶንት ኖ። ዝኾነ እቲ ናይ ሰንሰስ ክወስድ እሞ እዚ ተገይሩ፣ እዞም ሓይልታት እዚኦም እንታይ ገይሮምና ንዓና? እሞ ህዝቢ ትግራይ፣ እሞ ዶ ትግራይ መስዋእቲ ከፊላ እናሃለየት እዞም ሓይልታት እዚኦም እንታይ ገይሮምና? 2010 መፀት እያ። መራሕቲ ተባሪርኩም ካብታ ዝመስረትኩሞ ዓዲ፣ ካብቲ ዝፀሓፍኩሞ ሕገ መንግስቲ ኣንፃርኩም ኮይኑ፣ ኣንፃር ህዝቢ ትግራይ ኮይኑ ትግራይ መፂእኹም። ብድሕሪኡ እውን እቲ ኲናት መፂኡ፣ እቲ ለገበልኩሞ ሓይሊ፣ እቲ ምሳኹም ለዓበየ ሓይሊ፣ እቲ ባዕልኩም ለምህርኩሞ ፖለቲካዊ ብቕዓት ዝፈጠርኩምሉ ሓይሊ ድሮን ደውሪልኩም ብሰለስተ መስመር ኣባሪርኩም። ስለዚ ክግምገም እንተኾይኑ ኣነ እቲ ሕገ መንግስቲ እውን ረብሓ ህዝቢ ትግራይ ብልጠቅም መልክዑ ኣይኮነ ተሰሪሑ። ስለዚ ኣብዚ ዓብዪ ስትራቴጂክ ፌይለር ነይሩ እዩ። እቲ ሕገ መንግስቲ እውን ትፀሓፍ ተሎ ኣማታይ ነበረ። 68 ማኒፌስቶ ተፃሒፉ ትግራይ ሪፐብሊክ ልብል ነገር ሰሚዐ ነይረ። ሜይቢ ኣብዚ ነባር ተጋደልቲ ኣለኹም ትፈልጥዎ እዩ ከመይ ነይሩ። ድሕሪኡ ብወታደራዊ ታይስም እናበልኩም ምስ መጻኹም፣ ኦኬ፣ ኢትዮጵያ ንቆጻጸር ተባሂሉ። ኦኬ፣ ጽቡቕ። ብድሕሪኡ ግን እንታይ ገጢምና ተጋሩ ልብል ነገር ግን ብደንቢ ክፍተሽ ኣለዎ ልብል እምነት ኣለኒ። ካብኡ ካልእ ሓድነት ትግራይ ይብል ነይሩ ዶክተር ጀነራል እውን፣ ዶክተር ገብረ እውን ሓድነት ትግራይ። ብጭርሖ ድዩ ሓድነት ትግራይ ክመጽእ? ኣነ እንደርታዊ እየ። ግን ትግራዋይነት ክትፅዕኑለይ ትኽእሉ እዩ። ብጉልበት መሰለይ ንኩሉ ሓደ ለይኮነት ትግራይ፣ ልንደርታዊ ለይተኸብር ትግራይ ገደል ትእቱ። This is my personal view። ናየ ላዛ ኣነ ኣብ ትግራይ ሰሪሐ እየ። 91 ዓደይ ከገልግል ኢለ መፅየ። I'm a graduate, I'm a geologist። መፅየ ልገጠመኒ ግን ገምጋም እኳ ብናይ ባዕለይ ቋንቋ ከይናገር ክንደየናይ ፀቕጢ ከም ዝነበረ ፈልጥ እየ ኣነ። እዚ ሲስተሚክ ኤንድ ስትራክቸራል ወፅዓ ነይሩ እዩ ኣባና ገለገለ ተጋሩ ማለት እዩ። ስለዚ ሓድነት ብዚ ድዩ ስቕ ኢሉ ሓድነት ኣብ ዋዕላ ስለልተነገረ ድዩ? It's not። ስለዚ ሓድነት ከመይ ይመፅእ ልብል ነገር ግን on the consent of everybody, every ትግራዋይ, every እንደርታዋይ፣ ራየታይ፣ ዓዶታይ ኩሉ ክኸውን ኣለዎ ልብል ነገር የርእቶ ክብ። ብሓቂ ግን ኣብዚ መድረክ እዚ መፅኤ ሓሳበይ ክገልፅ ምዃለይ ብሓቂ መዳለውቲ and እዚ ኮንዱሲቭ ዝኾነ ፖለቲካል ኢንቫይሮንመንት ዝፈጠርኩም መራሕቲ፣ ጎይታይ ፕሬዚደንት እውን የርእዎም ኣለኻ ለካ ጸጋይ፣ ኩልኹም ከመስግነኩም ይደሊ። የቐንየለይ። እሺ፣ ገብረኣብ እዝጊ ይበሃል። ካብ መቐለ ዩኒቨርሲቲ ሎው ስኩል እየ መፅየ። ሓፃር ሕቶ እየ ክሓትት። ብዛዕባ እቶም ፀገማት ብደንቢ ቀሪቦም እዮም ብክልቲኦም፣ ብጀነራል ኣበበና ብዶክተር ምለታ። ምስ ዲሞክራታይዜሽን፣ ምስ ነፃነት ትካላት ምህናፅ ተታሒዙ ዝተለዓሉ ፀገማት፣ ናይ ህልውና ፀገማት እውን ኮይኖም ሕዚ ልመፁ፣ ምንጩ ብደንቢ መበገሲኡ ማለት እዩ። ከምቲ ሓዚ ቀዳማይ ተዛራቢ ዘቕረቦ ሱሩ ማለት እዩ። ሱሩ ናቱ ፀገም ናቱ ገዛእ ፓርቲ፣ ካብቲ ገዛእ ፓርቲና ህወሓት ልምንጩ ኮይኑ ነገር ግን ከም ፓርቲ ማለት እዩ፣ ህወሓት ልብል ፓርቲ ከም ፓርቲ ክምዝገብ የኖረ ኢለ ልኣምናን ከም ፓርቲ። ምኽንያቱ ህወሓት ህዝባዊ ቃልሲ ልመርሐ ግንባር እዩ። ከምዚ ህዝባዊ ግንባርና ዓይነት ዛስዋይ ኣብ ሰብዓይ እንዲ ዓመተ ምህረት ማሌሊት ዝበሃል ውድብ ኣብ ትሕቲኡ ተጣይሹ ነይሩ። ስለዚ ናብ ውድብ ስም ኣይኮነ ህወሓት። ስለዚ ነቲ ኹናት ዓላማ፣ the objective of war ንምዕዋት ዝተፈላለዩ ተጋሩ፣ ዝተፈላለዩ ኢንተረስት ዘለዎም ተጋሩ ዝተሰለፍሉ ናይ ኹናት ግንባር እዩ እምበር ንሓደ ፖለቲካል ፓርቲ ስም ኣይኮነን። ስለዚ ድሕሪ 83 ሓድሽ ለውጢ ትመፅእ ተሎ ህወሓት ልብል ስም ኣብ ምርጫ ቦርድ ክምዝገብ እዮም ነበሮይ ማለት እዩ። ካብዚ ልብገስ ከዓ ብዙሓት ናብ ፖለቲካ ውድቀት ማለት ሕዚ እስካብ ሕዚ ንሪኦም ዘለና ናብ ፖለቲካ ኪሳራታት ኣንታይ ዲሞክራታይዜሽን ክኾን ዝገበረሉ ምኽንያት እንታይ እዩ? ታሪኽ ኣቢዩዝ ብምግባር ማለት እዩ። ገድሊ ኣቢዩዝ ይገብር። ገድሊ ብለይ ኣግባብ ምጥቃም። እቲ ህዝቢ ትግራይ ዝኸፈሎ ገድሊ ናልዐለ ንኻልኦት ፓርትታት መውቅዒ፣ ዝተፈለየ ሓሳብ ሒዞም ንዝመፁ ፓርትታት ይኹኑ ግለሰባት ንምውቃዕ ይጥቀምሉ ማለት እዩ። ካብኡ ድማ እቲ ፓርቲ ከምዚ ናይ ህዝቢ ንብረት ኮይኑ ዝተፈለየ ሓለዋ ክግበረሉ፣ ካብቱ ውድብ እሱ ወፃኢ ለሉ መማረፅታት ድማ ናብ ጥፍኣት መንገድታት ሃምልኾኑ ንምስባኽ ዓብዪ ሌቨሬጅ እዩ ማለት ንቱ ኣብ ስልጣን ዝፀንሐ ሓይሊ ማለት እዩ። ስለዚ ኣብ ዝተፈላለየ መንገድታት ፓርቲና መንግስቲ ይፈለ ትብል ተሎ ካብዚ ጀሚሩ እዩ ኮሽን ክግበር ዘለዎ እዩ። ፓርቲ መንግስቲ ምፍላይ ልብል ግዝያዊ ምምሕዳር ዋላ ፖለቲካል ፓርቲታት ድማ ቅድሚኡ ኣጀንዳ ሒዞም ክመፁ ተለዉ ብዮንድ ዛት እዩ ክኾን ዘለዎ ማለት እዩ። ህወሓት ልብል እና እንትን እቲ ስምዒት ማለት እዩ። ኸዝናነት ሰራዊት ፖለቲካዊ ውግንና ሒዞም ጥቕዓት ይፍፅሙ ኣለዉ። ኣብ ዝተፈላለዩ ከባቢታት ንኣብነት ኣብ ቀረባ ግዜ ኣብ ተንቤን ዝበፅሐ ግፍዒ እኒኦ። ከም ከተማ እውን ልዕሊ 30 ኬለታት እዮም ኸይቦም። ህዝቢ ፖለቲካዊ ነፃነቱ ኤክሰርሳይዝ ምግባር ስለ ዝጀመረ፣ ኣብ ህዝባዊ መድረኽ ክሳተፉ እዮም ብልብል ካብ ኣግበስ ካብ ወርቃም ባለሉ ልዕሊ 30 ዝኾነ ኬላ እዮም ተኺሎም። ስለዚ ፖለቲካዊ ውግንና ወጊኖም ምስቶ ሓደ ፋክሽን ህዝቢ ምዕፋን ማለት እዩ። ንምንታይ እዮም ከምኡ ዝገብሩ ኣለዉ? ምስቱ ህወሓት ልብል ስም ስምዒታዊ ምትእስሳር እኒኦም ማለት እዩ። ከም ፓርቲ ይኾኑ ይርእይዎ ኣለዉ። ከም ሓደ ፖለቲካል ፓርቲ ለይኮነስ ከም ካሊእ ዝተቃለሱሉ ምስቲ ቃልሲ ምስቲ ናይ ቀደም ቃልሲ እናተሓዙ ብፍሉይ ሓለዋ ዝገብሩሉ ዓይነት ኣወዳድባ እዩ ዝኾንሎ ማለት እዩ። ስለዚ ብመሰረቱ እቲ ህወሓት ልብል ኮሽን ተለይ ገይርናዮ፣ ከዛ ዓንቶ ጀነራል ኣበበ ብማዕረ ማልቲ ፓርቲ ሲስተም ህወሓት እውን ካልኦት እውን ብማዕረ ዝሳተፉሉ ዓይነት ኣቀራርባ ኢኻ ተቕርብ ነርካ። እዚ ዓይነት ኣተሓሳስባ ሒዝካ ግን ማልቲ ፓርቲ ሲስተም ዲሞክራሲ ክሕስብ ኣይኽእል እዩ ማለት እዩ። ስለዚ ኣብ ህወሓት ለሎ ሕቶ፣ እዚ ሕቶ እዚ ኣድሬስ ዝግበር ነዮ መጀመርያ እዩ። ስለዚ ብፖለቲካል ሴትልመንት ወይ ብሕጊ እዚ ተለይ ተፈቲሑ ስለ ዲሞክራሲ፣ ስለ ናይ ህዝቢ ተሳትፎ፣ ስለ ነፃነት ኣብ መንጎ መንግስታዊ ትካላትና ኣብ መንጎ ፓርቲ ለሎ ኣፈላላይ ምፍላይ ምፍጣር ልብል ክሳኻዕ ልኽእል ነገር የኾነይ ማለት እዩ። ኦኬ፣ ቴንክ ዩ። ያቐንየለይ መቕረብቲ ዶክተር ሙለታን ጀነራል ኣበበ ተክለ ሃይማኖትን፣ ጽቡቕ ኢኹም ኣቕሪብኩም። ሓሳብ ለምሃብ ግን ኣብዚ ናይ ረብሓ ትግራይ ልብል ብጣዕሚ ምርድዳእ ለይተበፅሐሉ ገና ብዙሕ ትግራዋይ ዓብዪ ኣፈላላይ ለለዎ ጉዳይ እዩ። ኣይነፀርናይ ለለና ክብል ደልየ እየ። ኣብዚ ጉዳይ ያው ምስቲ ናብ ሕሉፍ ቃልሲ እውን ልዕልካ ጀነራል ኣነ ናብ ህወሓት ብመንፈስ ናብ ህወሓት ደጋፊ ወይ ኣባል እየ ኢልካኒ ኢኻ። ንሕና ንደሊ ግን ህዝቢ ትግራይ ንደሊ ህወሓት ፓርቲ ጥራሕ ተልኾነልና መንፈስ እውን ተለይኾነልና ንደሊ። ሕዚ ዋና ፀገም ኮይኑ እኒኦ ህወሓት ወዲቓስ ጆኖሳይድ ኣምፂኣ ኣብ ልዕሌና ፈፂማስ ካብኡ ግን ብምንታይ ክፀንሑ ይደልዩ? ብመንፈስ። ቀደም እያ ከምዚ መስዋእቲ ተኸፊሉ ነይሩ፣ ከምዚኣ ታሪክ ሰሪሕና ኢና ብልብል ማለት እዩ። ፓርቲ ጥራሕ ክኾነልና ኢና ንደሊ ህወሓት። ምሳና ማዕረ ክወዳደር ዝኽእል ብሓሳቡ፣ ብመማረፂኡ፣ ብስትራተጂኡ ክወዳደር ዝደሊ ዝኾን ኢና ንደሊ። ካብኡ ትውልድታት እውን፣ ናይ ዓመፅ ትውልዲ፣ ናይ ዲሞክራሲ ትውልዲ ዝብል። ኣነ ናይ ህወሓት ትውልዲ ለሎ ናይ ዓመፅ ብጣዕሚ፣ ናይ ቁጥጥር ስም እየ ኢለ ዝሓስቦ። ናይ ህወሓት ትውልዲ ናይ ስርቂ ትውልዲ፣ ናይ ሌብነት ትውልዲ እየ ኢለ ዝሓስቦ። በመይ ክገልጾ ዝኽእል? ሓደ፣ 17 ዓመት ቃልሲ ህዝቢ ትግራይ ዝተኸፈለሉ ሓንሽሹ፣ እቲ ዕላማ ተሓንሽሹ ኣብ ናይ ውሑዳት ረብሓ ክንጥልጠል ዝገበረ ትውልዲ እዩ። ትግራይ ብግዝኣታዊ ሓድነታ ብዓፋር፣ ብኣገው፣ ብምዕራብ ብዝተፈላለየ ግዝኣታ ነበረ ቆርሚሙ ሸርሚሙ ፍርቂ ልኣክል ቆሪፁ ዝደብረየ ትውልዲ እዩ እዚ። ግዝኣታዊ ሓድነታ ትውሰድ ተሎ። ካብኡ እውን ምስ ሓው ህዝቢ ብቋንቋ ብመንነት፣ መንነት እቲ እውን ይበሃል ስለ ዝነበረ ምስ ናይ ህዝቢ ኤርትራ ብፍላይ እቲ ትግርኛ ተናጋሪ ምስ ዓፋርኛ ተናጋርን ምስ ኩናምኛ ተናጋርን ሳሆን መዕለቦ ተይገበረሉ ብምኻድ ንቐጻሊ ደም ምፍሳስ ምኽንያት ዝኾነ ትውልዲ እዩ። ካብኡ ብድሕሪኡ እውን ኣብ ኢትዮ ኤርትራ ደም ኣፋሲሱና እዩ። ኣብ ናይ ሕዚ ጽንተታዊ ኲናት እውን ሚልዮናት ተጋሩ ህይወቶም ሰሪቕዎም እዩ። መንግስቲ ኮይኑ ድሕንነት ከረጋግጽ ዘይከኣለ ትውልዲ ኣብ ናይ ውልቆም፣ ኣብ ናይ ውልቀ ንሕንሕ፣ ኣብ ናይ ጁባ ምምላእ ትኹረት ገይሩ ህዝብና ልጀኖሳይድ፣ ልጽንተት፣ 1 ሚልዮን ልዕሊኡ ክጠፍእ ዝገበረ ናይ ስርቂ ትውልዲ እዩ። ካብኡ እውን ሪሶርስ ብልምልከት ብስም ናይ ህዝቢ ትግራይ ዝበሃል ትእምት 30 ዓመት ካብኡ ንላዕሊ እውን ናይ ኸኣ እዩ እናተባሃለ ሓንቲ መዓልቲ ካብታ ፍረ ተጥዒሙላ ዘይፈልጥ ሪሶርስ ዝሰርቕ ትውልዲ እውን እዩ እዚ። ካልእ እቲ ልዕሊ ብጣልያን ግዜ ዘይተገበረ፣ ኣብ ደርጊ ግዜ ዘይተገበረ፣ ኣብ ምኒልክ ግዜ ዘይተገበረ መዓድናት ትግራይ ተጓሕጒሑ ዝወስድ ዘሎ ናይ ስርቂ ትውልዲ እዩ እዚ። እዚ ሰሜን ምዕራብ ከይዱ እንስሳታት፣ ተኽልታት፣ መሬት ብኬሚካል ጠፊኡ ኣሎ። ገባራት ኣድያቦ ጠይቕዎም። ግራትና ተየፍቀድና ሕለወይ ንብላይ፣ ብፍላይ መዓድን ልቁፍረላ መሬት። ምኽንያቱ ብስናይፐር ዝሓዙ ሰባት እዩ ልሕሎ። እታ መሬቶም እያ፣ እታ ግራቶም፣ እታ መቸም ንሓረስታይ እዩ፣ ሓደ ዝተቓለስኩሉ ልብል ውድብ እዩ። ካልእ ዛናን ዓዴትን እውን ተመሳሳሊ ዕፃ ይበፅሖም ኣሎ። ሕዚ ይውፈረሎም ኣሎ። ቴምቤን እውን ከምኡ። ሰሜን ምዕራቢ ቴምቤኒ ሕዚ ወተሃደራዊ መንግስቲ እዩ ዘሎ። ማንም ኣመሓዳሪ ካብ ቀበሌ ክሻብ ክልል እውን ክሻብ በተለይ መዓድን ቢሮ ምስ ፍቓድ ምስ ካልኦት ምስ ማሕበራት ተፀጋጊዑ ይውረር እዩ ዘሎ። እዚ ዝወርር ትውልዲ ዓማፃይ ትውልዲ ክበሃል ይቐሎ እዩ። ሌባ ትውልዲ እዩ እዚ። ካልእ ዓርሰ ምሕደራ ተንቤን መቐደማይ ወተሃደራዊ መንግስቲ ተተኺሉሉ እዩ። ምኽንያቱ ኣብ ግዜያዊ ምምሕዳር ኣኼባ ተሳቲፉ ተባሂሉ መንቀሊ ለውጢ ኮይኑ ተባሂሉ ኣብዚኣ ዓንዲ ሕቑኡ ተሰይራ እውን ወይ ፈሪሖም ወይ ተመሳሳሊ ስጉምቲ ወሲድና ህዝቢ ኣፉ ክነትሕዞ ኢና ተባሂሉ እዩ ስጉምቲ ዝውሰደሉ ዘሎ። ኣብዚ ግዜያዊ ምምሕዳር ካቢኔ ኣባላት እኒአው፣ ጀነራል ጻድቃን እውን እኒኦ፣ ናይ ጸጥታ ኣካላት እውን እኒአው። ንምንታይ ወተሃደራዊ ምምሕዳር ክፍረደሉ ገይርኩም ዘለኹም? ዞባ ተንቤን እውን ሕቶ ስለ ዘለዎ ተኹሲ ካብ ሰዓት 4፣ ካብ ሰዓት 3 ድሓር ምሸት እናተተኮሰ እዩ በብኣንጎልኡ ዝሓድር። ሰብ ምሽባር ማለት እዩ። ካልእ ከባብያውነት፣ ከባብያውነት ኣብ ምንታይ ደረጃ በፂሑ እኒኦ ሕዚ? ወርዒ፣ ፅቡቕ፣ ይጭርስ ኣለኹ እየ። ፅቡቕ። ቀደም መረብ ምላሽ ዝበሃል ነይሩ። ሕዚ ወርዒ ምላሽ እንታይ ማለት እዩ እዚ? ንስልጣንካ ተባሂሉ ትግራይ ብሩባታት ከፊልካ ዓርስ ብዓርሱ ህዝቢ ክዋዳእ ምግባር ረብሓ ትግራይ የረጋግፅ ዶ እዚ? ስለዚ እዚ እቲ ግዝያዊ ምምሕዳር እውን እቲ ማሕበረሰብ ትግራይ እውን ስልጡን ፖለቲካዊ ማሕበረሰብ እኒኤና ይበሃል። መኣዘ እዩ እቲ ስልጡንነቱ ተራእዩ? ንዓ ተባሂላ ልምዓት ጉጅለ ኣዚዛ ላብ ብረታዊ ቃልሲ ዝተወፍሮ ህዝቢ፣ ተገዲዱ ላብ ብረት ለልዕል ህዝቢ ሃመይ ጌርና ኢና ስልጡን ክንብሎ? ኳኹይተ በል ተተባሂሉ ብጅምላ ኳኹይተ እናበለ ልጭርሕ፣ ብልፅግና በል ተተባሂሉ ብልፅግና እናበለ ልጭርሕ ማሕበረሰብ ፖለቲካል ንቑሕ ድዩ? ናየ ሕቶ እዩ ለኣኻትኩም ክትምልሱለይ ምእንቲ። ስለዚ ማሕበረሰብና ብኣግባቡ ክንግምግሞ ኣለና። ኣብ ርብዒ ግዝኣት ሒዝኻ ለዛ ርብዒ እውን ናይታ ርብዒ እውን ርብዒ ካብዚ ልየ ናባዕለ እዩ። ሰሜን ምዕራብ ናይ ወታደራት እዩ። ኣኽሱም ዓድዋ ና ኣደመ እዩ። ካብዚ ድሕሪ ዘሎ ደሞ ናይ ግዝያዊ ምምሕዳር ተኸፋፊላ። ራያ ከባቢ ደሞ ገና እቲ ናይ ኣምሓራ ናይ ብልፅግና ቁፅፅር ገና ኣብ ትሕቲኦም እዩ ዘሎ። ትግራይሲ እታ ረብሓ ትግራይ ንብላ ኣለናሲ ኣበይ እኒኣ እታ ትግራይ ንባዕላ? ትግራይ የላይ። ተመግዲራ ተይኮነትሲ ሞይታ እያ ለላ ትግራይ።